ሪመይ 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 ናይ ዘመን ዘበናት ታሪኽ እንክለኪ መሰታ ቀዳሞት ኣብነታዊት ኔርኪ። ዓደይ ለምለም እንከለኺ ኤረይ ወርቂ እንከለኺ ተበታቲና ብትን ኢልና ዜጋታትኪ እዋይ ጋዶ ሰፊርና ኣብ ማዕዶ። ክቡር ህዝቢ ኤርትራ፣ ጅግና ሓይልታት ምክልኻል ኤርትራ፣ ኣቐዲመ ብስም ምንቅስቓስ ልዑላውነት ህዝቢ ኤርትራ፣ እንቋዕ ናብዚ እንፍልሞ ዘለና ሓድሽ ዓመት 2021 ኣብጽሓና እናበልኩ፣ ርሑስ ሓድሽ ዓመት እትምነየልኩም። ልዑላዊ ናጽነት ኤርትራ ብተባዕ ቃልስን ከቢድ መስዋእትን ካብ ዝጭበጥ ዳርጋ 30 ዓመታት ቀሪቡ። ኮይኑ ግን፣ ልዑላዊ ናጽነት ሃገርና ድሕሪ ምጭባጥ፣ ከም ህዝቢ መሰረታዊ ዕላማታት ብረታዊ ቃልስና ተጠሊሙ፣ ልዑላዊ ስልጣንና ተመንዚዑ፣ ሰብኣዊ መሰላትና ተረጊጹ፣ ህዝብና ኣብ ገዛእ ሃገሩ ይኹን ኣብ ስደት ፈቐድኡ ተዋሪዱ። ህዝቢ ኤርትራ ሎሚ ኣብ ትሕቲ ንረብሓ ውልቀ ምልኩ ጥራይ ዝሰርሕ ኣመና ምእኩል ጨኳኒ ስርዓት፣ ሃገራዊ ቁጠብኡ ዓንዩ፣ መነባብርኡ ኣንቆልቂሉ፣ ሕብረተሰቡ ተዳኺሙ፣ ስድራ ቤታቱ ተበታቲኑ፣ ብሓለንጊ ስቓይ ናይ መዘና ኣልቦ ግፍዕታት፣ ኣረሜናዊ መድቆስትን ጃምላዊ ጥሜትን ይግረፍ ኣሎ። ነዚ ኩነት እዚ ንምቕያር፣ እቲ ቀንዲ ኣተኩሮ ናይ ኩሉ ኤርትራዊ ሃገራዊ ሓይሊ ኣብ ጉዳይ ሃገሩን ህዝቡን ከድህብ ይግባእ። ንኹሉ ዓቕምታቱ ኣብ ናይ ሓባር ዕላማ ጠርኒፉ፣ ለውጢ ኣብ ኤርትራ ብዘቤታዊ ሓይሊ ንምምጻእ ኣብ ምድራኽ ክነጥፍ፣ ፖለቲካውን በርጌሳውን ሓርነት ዘረጋግጽ፣ ቅልጡፍ ልምዓት ዘሰስን፣ ማሕበራውን ቁጠባውን ፍትሒ ዘስፍን፣ ቅዋማዊ ደሞክራሲ ንምትካል ዘኽእል ባይታ ኣብ ምንጻፍ ኣበርክትኡ ከዕዝዝ ናይዚ እዋን እዚ ህጹጽ ጠለብ እዩ። ምንቅስቓስ ልዑላውነት ህዝቢ ኤርትራ ብዛዕባ እታ ጽባሕ ብስሙር ሃገራዊ ደሞክራስያዊ ቃልሲ ክትህነጽ ዝግባእ ወይ ክትህነጽ እትድለ ኤርትራ ንጹር ራእይ ኣለዎ። ብሕጽር ዝበለ ኣቀራርባ፣ እዚ ራእይ እዚ ኣብዞም ዝስዕቡ ኣርባዕተ ቀንዲ መትከላት ክጠቓለል ይከኣል። ሓደ፣ ልዑላውነት ሃገርን ህዝብን ምርግጋጽ። ክልተ፣ ግዝኣተ ሕጊ ዘንግስ ቅዋማዊ ስርዓት ምትካል። ሰለስተ፣ መሰረታዊ ሰብኣዊ መሰላትን መባእታዊ ናጽነታትን ዜጋታት ምውሓስ። ኣርባዕተ፣ ሰላም፣ ርግኣት፣ ድሕነት፣ ቅሳነትን ራህዋን ምስፋን። ብሓጺሩ፣ ኣብ ግዝኣታዊ ምሉእነታ ዝዓቀበት፣ ልዑላውነት ህዝባ እተረጋግጽ ናጻ ሃገረ ኤርትራ፣ ንኹሉ ዜጋ ግቡእ ሰብኣዊ ኣኽብሮት፣ ማዕረ መሰል፣ ማዕረ ናጽነት፣ ማዕረ ዕድል ዝህብ፣ ሰላም፣ ፍትሒ፣ ራህዋ ዘስፍን፣ ኣብ ኩሉ መዳያት ሃገራዊ ህይወት፣ ማለት ፖለቲካዊ፣ ቁጠባዊ፣ ማሕበራዊ ኮነ ባህላዊ፣ ንቑሕ ተሳትፎ ህዝቢ ዝኹስኩስ፣ ግሉጽን ተሓታትን ምሕደራ ዘሰላስል፣ ምስ ኩለን ጎረባብቲ ሃገራት ብሰላም፣ ብጽቡቕ ጉርብትና፣ ብሓድሕዳዊ ምትሕግጋዝ ንምንባር ዝሰርሕ ቅዋማዊ ደሞክራስያዊ መንግስቲ ምምስራት። ብጠንቂ ባዕዳዊ ግህሰት መሰል ርእሰ ውሳኔኡ፣ ልዑላውነት ሃገሩን ምሉእነት መሬቱን፣ ህዝቢ ኤርትራ ን50 ካብዘን ዝሓለፋ 60 ዓመታት ኣብ ርሱን ወይ ዝሑል ኲናት ተጸሚዱ ክደሚ ጸኒሑ። ሎሚ ኣብ መፈለምታ ሓድሽ ዓመት 2021፣ እቲ ንደጀኑ ዘጥቅዐ ኣስፋሕፋሒ ወራር ብምብጋስ፣ ልዑላዊ መሬትና ን20 ዓመታት ጎቢጡ፣ ብሉይ ኦሪታዊ ኣምር ናይ ሃገርነት ብምስባኽ፣ ኣብ ልዕሊ ምሉእነት ኤርትራዊ ሃገራዊ መንነት ኮነ ኤርትራዊ ሃገራዊ ሓድነት ቅሉዕ መጥቃዕቲ ከሰላስል ዝጸንሐ ባዕዳዊ ሓይሊ ኣብ ምብቅዑ እዩ። እቲ ሓይሊ እቲ ነቲ ኣብ ዳያስፖራ ዝነብር ክፋል ህዝብና ብፍላይ ዒላማ ናይ ንረብሕኡ ዘገልግል ምክፍፋል ብምግባር፣ ኣስዳዒ ገንዘብ እናፍሰሰ፣ ኣማለድትን ኣሳሰይቲ ፕሮፓጋንድኡን ብምዕሳብ፣ ንመሳርዕ ሃገራዊ ሓይሊ ብመደብ ንምድኻም ሰባብ ምፍልላይን ምትፍናንን ክዘርእ ከም ዝጸንሐ ዘይከሓድ ሓቂ እዩ። ኣብዚ እዋን እዚ፣ እቲ ውዕል ሰላምን ኣህጉራዊ ሕግን ብምጥሓስ፣ ንሓያሎ ውሳኔታት ጸጥታዊ ባይቶ ሕቡራት ሃገራትን ምሕጽንታታት ኣህጉራዊ ትካላትን ጸማም እዝኒ ብምሃብ፣ ንልዕሊ 20 ዓመታት ተጎቢጡ ዝጸንሐ ልዑላዊ ግዝኣት ኤርትራ ሓራ ዝወጽኣሉ ኩነታት፣ እቲ ብጠንቂ እቲ ወራርን ቀጻሊ ጎበጣን መሬቱ ንኣስታት 22 ዓመታት ተመዛቢሉ ዝጸንሐ ልዕሊ 60,000 ህዝቢ ናብ ዓድታቱ ተመሊሱ ንቡር መነባብሮኡ ንምጥያስ ዘፍቅድ ባይታ ተፈጢሩ ኣሎ። ዕዙዝ ኣበርክቶ ንጡፍ ምክልኻል ሓይልታት ምክልኻል ኤርትራ ኣብ ምእላይ ናይቲ ንግዝኣታዊ ምሉእነትን ሃገራዊ ልዑላውነትን ኤርትራ ብግብሪ ኮነ ብህርፋን ህላዌኣዊ ስግኣት ወይ ኤግዚስተንሻል ትረት ኮይኑ ዝጸንሐ ተጻባኢ ባዕዳዊ ሓይሊ ሞገስ ዝግብኦ ታሪኻዊ ፍጻሜ እዩ። እዚ ሓድሽ ክውንነት እዚ ኩሉ ኤርትራዊ ሃገራዊ ሓይሊ ኣብ ሓድነት ዕላማ ረጊጹ፣ ምሉእ ዓቕሙ ኣንጻርቲ ልዑላዊ ስልጣን ህዝቢ መንዚዑ፣ ብዓመጽ ዝገዝእ ዘሎ ውልቀ ምልካዊ ስርዓት ብምቕናዕ፣ ብኤርትራዊ ዋንነት ዝመጽእ መሰረታዊ ለውጥን ደሞክራስያዊ ስግግርን ንምድራኽ ምቹእ ዕድል ፈጢሩሉ ኣሎ። ሃየ ንበራበር፣ ነዚ ዕድል እዚ ብኣድማዕነት ንጠቐመሉ። ብመሰረቱ፣ ነባሪ ሰላም ኣብ መንጎ ኤርትራን ኢትዮጵያን ብሓባራዊ ስምምዕ ናይ ክልቲኤን ሃገራት ንኣህጉራዊ ልምዳዊ ሕጊ ዝምእዘዝ፣ ንመትከልን ልምድን ኣፍሪቃዊ ሕብረት ዘኽብር፣ ልዑላውነትን ግዝኣታዊ ምሉእነትን ሃገረ ኤርትራ ዘረጋግጽ፣ ነቲ ብመሰረት መግዛእታዊ ውዕላት ዝተደረተ ኣህጉራዊ ዶብ ናይ ክልቲኤን ሃገራት ምኽላል ይጠልብ። ብተወሳኺ፣ እቲ ብመራሕቲ ህዝባዊ ወያነ ሓርነት ትግራይ ዝተራሰየ ንብረት፣ ኣባይትን ዋኒነት ትካላትን ናይቶም ብዘስካሕክሕ ግፍዕታት ዝተጠረዙ ኤርትራውያን ምስ ግቡእ ካሕስኡ ናብ ዋናታቱ ምምላስ፣ ነቲ ንብዙሓት ኤርትራውያን ከሳቒ ዝጸንሐ ቁስሊ ኣብ ምሕዋይ ዕዙዝ ኣበርክቶ ክገብር ይኽእል። ልዑል ጂኦፖለቲካዊ ኣገዳስነት ዞባ ቀርኒ ኣፍሪቃን ጋብላ ቀይሕ ባሕርን ኮነ ህሉው ኣሰላልፋ ዞባውን ኣህጉራውን ሓይልታት ኣብ ግምት ብምእታው፣ ኣብ መንጎ ኤርትራን ሱዳንን፣ ኣብ መንጎ ኤርትራን ኢትዮጵያን ኮነ ኣብ መንጎ ኤርትራን እተን ካልኦት ቀጥታዊ ጎረባብቲ ሃገራትን ኣብ ሓባራዊ ስትራቴጂያዊ ረብሓ ዝምርኮስ ክልተኣዊ ምትሕግጋዛዊ ዝምድናታት ምምዕባል ንፍትሓዊ ዞባዊ ሰላም፣ ጸጥታ፣ ርግኣትን ልምዓትን ወሳኒ ረቋሒ እዩ። ነዚ ተኽእሎ እዚ ብዘተኣማምን መንገዲ ክውን ጌርካ ምስሳን፣ ኣብ ኤርትራ ኮነ ኣብተን ቀጥታዊ ጎረባብቲ ሃገራት ምስረታ ናይ ቅዋማዊ ደሞክራስያዊ ስርዓታት ይጠልብ። ኮይኑ ግን፣ እዚ ሕቶ እዚ ይኹን ኣቃውማ ዘቤታዊ ስርዓት ንህዝቢ ኤርትራን ንህዝብታት ናይተን ቀጥታዊ ጎረባብቲ ሃገራትን ስለ ዝምልከት፣ ዝኾነት ጎረቤት ሃገር ኣብ ናይ ካልእ ጎረቤት ሃገር ውሽጣዊ ጉዳያት ጣልቃ ምእታው ኣይግባእን። ስፍነት ፍትሓዊ ሰላም፣ ጸጥታን ርግኣትን ንልምዓት ዞባና፣ ምጥፋእ ድኽነትን ድንቁርናን ኮነ ምምሕያሽ መነባብሮ ህዝብታቱ መሰረታዊ ቅድመ ኩነት እዩ። ክንዲ ዝኾነ፣ ሓደ፣ እቲ ኣብ ኢትዮጵያ፣ ብፍላይ ኣብ ትግራይ፣ ክካየድ ዝጸንሐ ኲናት ብመሰረት ቅዋማዊ ግዝኣተ ሕጊ ሰራሪ ፍትሓዊ መዕለቢ ክግበረሉ። ክልተ፣ ከምቲ ካብ ፈለማ ኣትሒዙ ምስቶም ዝምልከቶም ሰብ መዚ ሕቡራት ሃገራት ዝደፋእናሉ፣ ብመሰረት ኣህጉራዊ ሕጊ ኲናትን ውዕል ጀነቫን፣ ድሕነትን ረብሓን ህዝቢ ትግራይ ኮነ ግቡእ መሰል ኤርትራውያን ስደተኛታት ኣብ ኢትዮጵያ ክሕሎ። ሰለስተ፣ እቲ ኣብ መንጎ ኢትዮጵያን ሱዳንን ተኸሲቱ ዘሎ ዶባዊ ግጭት ኮነ እቲ ኣብ መንጎ ኬንያን ሶማልያን ተፈጢሩ ዘሎ ማያዊ ዶባዊ ምስሕሓብ፣ ኣብ ክንዲ ብኲናት ወይ ብሓይሊ፣ ነቶም ኣብ መፈለምታ መበል 20 ዘመን ኣብ መንጎ ብሪጣንያ፣ ኢጣልያን ኢትዮጵያን ዝተፈረሙ መግዛእታዊ ውዕላትን፣ ነቲ ኣብ 1982 ዝጸደቐ ውዕል ሕቡራት ሃገራት ናይ ሕጊ ባሕርን፣ ማለት United Nations Convention of the Law of the Sea፣ መሰረት ብምግባር፣ ብሓደ ካብ ሰለስተ ኣማራጺታት፣ ማለት ብክልተኣዊ ልዝብ፣ ብሽምግልና ሳልሳይ ኣካል ወይ ብኣህጉራዊ ፍርዲ ግቡእ መዕለቢ ክናደየሎም ይግባእ። በዚ ኣጋጣሚ ናይ ትስፉው ሓድሽ ዓመት እዚ፣ እቲ ቀዳማዊ ተልእኾ ሓይልታት ምክልኻል ኤርትራ ዋልታ ሃገር ብምዃን፣ ምሉእነት ግዝኣት፣ ልዑላውነት ሃገርን ድሕነት ህዝብን ምውሓስ ምዃኑ ብምዝኽኻር፣ ኣብ ዘይምልከቶ ናይ ካልኦት ሃገራት ኲናት ምስታፍ ብምቅዋም፣ ኣብ ውሽጢ ሃገሩ ጥራይ ተዋፊሩ፣ ኣህጉራዊ ዶባት ኤርትራ ኣጽኒዑ ብምሕላው፣ ቀዳማዊ ተልእኾኡ እናፈጸመ፣ ኣብቲ ደሞክራስያዊ ለውጥን ስግግርን ንምምጻእ ዝካየድ ህዝባዊ ቃልሲ ግቡእ ኣበርክቶኡ ከወፊ እጽውዕ። ብተወሳኺ፣ ኣህጉራዊ ኮም ነቲ ኣብ ርእሲ'ቲ ብሰሪ ለበዳ ኮቪድ-19 ዝወርዶ ዘሎ ሽግራት፣ ብሕሱም ጃምላዊ ጥሜት ዝሳቐ ዘሎ ህዝቢ ኤርትራ ኣድላዪ ህጹጽ ረድኤት፣ ናውቲ ሓለዋ ጥዕናን መድሃኒትን፣ ብፍላይ መከላኸልን መከናኸንን መልከፍቲ ኮቪድ-19፣ እንተላይ ክታበት ኮቪድ-19 ከቕርብ፣ እቲ ረድኤት ኮነ ሕክምናዊ ሓገዝ ብግቡእ ኣብ ህዝቢ ከም ዝበጽሕ ንምግባር፣ ኣብ ልዕሊ እቲ ሓልዮት ህዝቢ ዘይብሉ ስርዓት ኣድላዪ ጸቕጢ ንከንብር እማሕጽን። ኣብ መደምደምታ፣ ኩሉ ሃገራዊ ኤርትራዊ ኣብ ክንዲ ኣብ ጉዳይ ጎረቤት ሃገር ምቁያቕ፣ ኣብ ጉዳይ ሃገርናን ህዝብናን ከድህብ፣ ኩላትና ብናይ ሓባር ዕላማ፣ ነቲ ጥልመት ዕላማታት ብረታዊ ቃልስና ዘስዓቦ ክውንነት ናይ ሓሳድ ምልኪ፣ ግፍዒ፣ መድቆስቲ፣ ድኽነትን ሓሳረ መከራን ከም ዘብቅዕ ብምግባር፣ ደሞክራሲ፣ ፍትሕን ራህዋን ዘስፍን፣ ድሕነትን ልዑላውነትን ህዝቢ ዘረጋግጽ ቅዋማዊ መንግስቲ ንምምስራት፣ ሓድነት ሃገራዊ ሓይልታት ንምድልዳል፣ ጥርናፈኡ ንምዕዛዝ፣ ደሞክራስያዊ ቃልስና ንምሕያል ክንሰርሕ እላቦ። ዕድመ ንናጻ ልዑላዊት ሃገረ ኤርትራ፣ ክብርን ሞገስን ንጅግና ሓይልታት ምክልኻል ኤርትራ፣ ዘለኣለማዊ ሓበን ንጀጋኑ ሰማእታትና። ፈጣሪ ንኤርትራን ህዝባን ይባርኽ። ደጊመ ሰናይ ትምኒት ንርሑስ ሓድሽ ዓመት። ዓደይ ሪመይ ሪመይ፣ ኤረይ ሪመይ ሪመይ፣ ናይ ዘመን ዘበናት ታሪኽ እንክለኪ፣ መሰታ ቀዳሞት ኣብነታዊት ኔርኪ። ዓደይ ለምለም እንከለኺ፣ ኤረይ ወርቂ እንከለኺ፣ ተበታቲና ብትን ኢልና ዜጋታትኪ፣ እዋይ ጋዶ ሰፊርና ኣብ ማዕዶ፣ ሰፊርና ኣብ ማዕዶ፣ ሰፊርና ኣብ ማዕዶ። ለዋህ ህዝቢ ካብ ሓላል መሬቱ ተበቲኑ ብዓለም ገዲፍዋ ርስቱ። ምስቶም ከማይ ብሕሙም ከብድና ባህልና ኣይኮነን ስደት ዓዲ ጓና። ዓደይ ለምለም እንከለኺ፣ ኤረይ ወርቂ እንከለኺ፣ ዓደይ ለምለም እንከለኺ፣ ኤረይ ወርቂ እንከለኺ፣ ንስኺ ከለኺ ንሕና ዶ ንጽገም፣ ንሕና ዶ ንዘኽትም፣ ጸላእና ይዘኽትም። ባዕልኺ እንከለኺ ናይ ጥንተ ስልጣኔ፣ ጽቡቕ ዝተደፍና ጥዑም ሰናይ ዘበኔ። ሎሚ ሎሚ ኣብ መጉሑ ርእስና ዶ ከይነድንን፣ ሎሚ ሎሚ ተሃዊኽና ዘጣዕስ ዶ ከይንወሰን፣ ሎሚ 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 ሰራቒ ይብሉን ትናትና ሕልሚ። ሕነ ደበስኖ ዲሞ ስቓይ ናትና ሞሳ፣ ሕነ ራህዋስ ክንድዚ ኣበሳ፣ በብእብረ ግዛት ተሳጊርና፣ ታይዳ ኣሞ ስቓይ ደድሕሬና፣ እንተስ ዘይዕጫና ኣልዒልና፣ እንተስ ንፈተነ ተፈጢርና፣ እቲ ዘዝተወልደ እንከይመነወኪ እንዳተሰደ። ቅድስቲ ምድሪ እንከለኺ፣ ሕለፋ እንዳፈተናኪ፣ ግድን ኮይኑ ገዲፍናኪ፣ እምበር ብዘይ ብኣኺ ክብረት የለን ድሕሬኺ። ሃገረይ ክብረይ ኣደ ንእስነተይ፣ ደው ኢለልኪ ኣለኹ ምስቶም መቃልስተይ። ሃገረይ ክብረይ ኣደ ንእስነተይ፣ ደው ኢለልኪ ኣለኹ ምስቶም መቃልስተይ። በብዝኸድናዮ ዓደይ ብኣኺ ንምሕል፣ ሓንቲ እያ ሕልምና ስምኪ ሰማይ ንኽንሰቅል። እቲ ንዓኺ እንምነዮ ክሳብ ዝኾነልና፣ በብዘለናዮ ዓደይ ሰላም ንኹልና። እምበር ስደት ደኣ ንመን ጥዒምዎ፣ ደሓን ግን ዓደይ ኩሉ ግዜ ኣለዎ። እቲ ገለ ስለኺ ዋጋ ዝኸፈለ፣ ብኣፈኛ ሎሚ ብኽድዓት ክልለ። መን እዩ ዝኸደዐ? መን እዩ ተኸሳሲ? መን እዩ ተወፅዐ? መን እዩ ተኸሳሲ? ቀረባ እዩ እዋን ጽባሕ እቲ መልሲ። በቲ ቁኑዕ ሚዛን ፍትሒ ምስ ተጋደይ ክንራኸብ ኢና ሓደ በብሓደ። ሃገረይ ለምለም ከለኺ፣ ቅድስቲ ምድሪ እንከለኺ፣ ሓለፋ እንዳፈተናኪ፣ ግድን ኮይኑ ገዲፍናኪ፣ እምበር ብዘይ ብኣኺ ክብረት የለን ድሕሬኺ። ሃገረይ ክብረይ ኣደ ንእስነተይ፣ ደው ኢለልኪ ኣለኹ ምስቶም መቃልስተይ። ሃገረይ ክብረይ ኣደ ንእስነተይ፣ ደው ኢለልኪ ኣለኹ ምስቶም መቃልስተይ። በብዝኸድናዮ ዓደይ ብኣኺ ንምሕል፣ ሓንቲ እያ ሕልምና ስምኪ ሰማይ ንኽንሰቅል። እቲ ንዓኺ እንምነዮ ክሳብ ዝኾነልና፣ በብዘለናዮ ዓደይ ሰላም ንኹልና። እምበር ስደት ደኣ ንመን ጥዒምዎ፣ ደሓን ግን ዓደይ ኩሉ ግዜ ኣለዎ። ገለ ስለኺ ዋጋ ዝኸፈለ፣ ብኣፈኛ ሎሚ ብኽድዓት ክልለ። መን እዩ ዝኸደዐ? መን እዩ ተኸሳሲ? መን እዩ ተወፅዐ? መን እዩ ተኸሳሲ? ቀረባ እዩ እዋን ጽባሕ እቲ መልሲ። በቲ ቁኑዕ ሚዛን ፍትሒ ምስ ተጋደይ ክንራኸብ ኢና ሓደ በብሓደ።